سلام زي خبركم تقتاتلتي كومشتاتو تيوب نلومي عسران حموشتن لكاتيت زي تلالوم تحستو فتساميتات سبورت حيزلكم اب مسمر ترخيبا لخو فلمار استاتوم مربب حبريتا يورو سبورت ايرتراو تقلالا ماي بينيام قرماي عبي متعزلو تقلالا ماي مخانو زبره عنك تنجيلام مادريدن سيتن عملاي قداما يقريت اوتاتات تشامبيونس ليج تبلا ليلن تشلسن سيتن ايرلين هالاند مفرام اب كبيد كلس يركباز بلن كالين تحستو تاتلنا كتتالكم بخبر عدم ኤርትራዊ ተቀዳዳማይ ክለብ ፈረንሳዊት ዴል ኮቢኒያም ግርማይ አብዛሐጸረውዋን ሐደ ካብሉጻት ተቀዳደም ተዓለም ናይ ሙኻን አቅሚ ከም ዘለዎ ሃንቲ ካብአበይቲ ማዕከና ዜና አህጉር ኤውሮጳ ዝኾነት ኤሮስፖርት ገሊጻ እዛ ማዕከን ዜና አብ መርበብ ሐበሬታ እቲ ልዑልቶ ሁቦ ዘለዎን መንእሰይ ኮይኑ አብ ልዕሊ ሜምኮ ኤቨነፖል ዝተዓወተ ቢኒያም ግርማይ መኒው ብምባል ንሕትመት ዘብቃዓቶ ዓንቀጽ ቢኒያም ሐደ ካብ ፍርያት ማዕከል ትምህርትን ስልጠናን ቅድድም ብሽክለት ዓለም ማለት ዩሲአይ ከም ዝነበረ ድሕሪ ምሕባር ኣብዝእዋን ደረ جعلم تتأمد تخينهم كابزلو من سيادة قلادمتي حادة مخانو قليتام فرنساويت ناي برو كونتيننتال غانتا ديلكم كاب المود ناي قلادم بشكلتا ناي كونترات اقباب فليب زبالة ملكع نزمن سيني حموش تعمت وعل كم زفرمت زقلتت زامر باب حبريتام تا غانتا خمز عينت كونترات نتتساوتاي زفرمت عبقعاتون عقور عقمون لعلم التأممان سلازلوا مخانا قليتام زامر باب حبريتا بمقتال بينيام اب كل عينت ناي ولدر مدرخات كم عقب قولا قولن كتفتاوي ولدرن كدم عزخ المخانو دما ብአብነታት አሰኛ ገሊጻቶላም ሰፊህ መሪህነት ጾታታት ፕሪሚየር ሊግ እንግሊዝ ሒዛ ዘላ ማንቸስተር ሲቲ ትማሊ አብ ዘካሄደቶ ናይ ቀዳማይ እግሪ ናይ መድረኽ 16 ናይ ቻምፒዮንስ ሊግ ጾታ አብ ልዕሊ ቦሩሲያ ሞንሽንግላድባህ ክልተ ብባዶ ብምዕዋት ናይ ተኸታታሊ ዓወት ገስጋሳ 19 ግጥማት ኣብፂሓቶም ነቲ ግጥም ብዙ ምልከት ጋርዲዮላ ድሕርቲ ጾታ ኣብ ዝሃቦ መግለፂ ብሓፈሽኡ ነቲ ጾታ ተቆፃፂርናዮ ነርና ኢና እንተኾነ ከምቲ ዝድለን ዝረኸብናዮ ዕድላት ናብ ሸቶ ንቕይሮ ኣይነበርናን እዚ እቲ ከነመሓይሾ ዘለና ቁርናዕ ምዃኑ ፈሊጥና ኣለና ኣብ ቅድሚት ቀተልቲ ክንከውን ኣለና ኣብ ከምዚ ዓይነት ውድድራት ንዝረኸብካዮ ዕድላት ብዝግባእ እናመዝመዝ ካይኻ ናብ ዝቕፅል መድረኻት ክትሓልፍ እትኽእል ክብል ገሊፆም ማንቸስተር ሲቲ ኣብ ናይ ሎም ዓመት ፀወታታት ቻምፒዮንስ ሊግ ካብ ሜዳ ወፃኢ 4 ግጥማት ኣካኢዳላ ኣብ ኩሉ ድማ ሸቶ ዝበሃል ኣይተመዝገባን ድሕሪ ናይ 2011 ማንቸስተር ዩናይትድ ድማ ኣብ ሓደ ዓመተ ስፖርት ኣብ ተኸታተልቲ 4 ካብ ሜዳ ወፃኢ ዘካየደቶ ናይ ቻምፒዮንስ ሊግ ግጥማት ሸቶ ዝበሃል ዘይተመዝገባ ማን ሲቲ እያ ናይ ሲቲ ኣከፋፋሊ ፊል ፎደን ቅድሚ 21 ዓመት ምእካሉ ራብዓይ ተኸታታሊ ዓመት ኣብ ናይ ኣውዲኢካ ምሕላፍ ፀወታታት ቻምፒዮንስ ሊግ ተራእዩ በዚ መምዘኒ ድማ ንሰስ ፋብሬጋስን ቲዮወልኮትን ስዒቡ ሳልሳይ ተጻዋታይ ኮይኑሎም ብመጉዳእቲ ብዙሓት ካብ ተፃወታ ሓንኪሳ ዘላ ሪያል ማድሪድ ትማሊ ናብ ኢጣልያ ተጓዒዛ ኣንጻርታ ኣብ ፅቡቅ ቁመና እትርከብ ኣታላንታ ኣብ ዘካየደቶ ግጥም ብውልቃዊ ፃዕሪ ፈርላንድ መንዲ ብዝረኸበታ ሸቶ ተዓዊታ ኣፍልባ ነፊሓ ናብ ሃገራ ተመሊሳ ብሰንኪ መጉዳእቲ ከባቢ 7 ካብ ቆም ተፃወታ ዳርጋ ሙሉእ ብሙሉእ ብተቐየርቲ ተፃወቲ ኣገጢማ ተባሂላ እትግለፅ ማድሪድ መስመር ምክልኻል ኣደልዲላ ስለ ዝተፃወተት ዓወት ክትወስድ ከም ዝኽኣለት ዚዳን ገሊጹ ብጉልበታዊ ፀወታ ዓብለልቲ እዮም ነይሮም ኣብ ፈጠራውነት ሽግር ነይሩ ናይ ዝብል እምነት የብለይን ዛዕበየ ነገር ሸቶ ከይተመዝገበና ምውፃእና እዩ ክብል ንከሎም ኣሰልጣኒ ኣታላንታ ጂያን ፔሮ ጋስፐሪኒ ድማ ቀልጢፍና ናብ 10 ተፃወቲ ስለ ዝጎደልና ነቲ ዝሓሰብናዮ ኣብ ተግባር ክነውዕሎ ኣይከኣልናን እቲ ምብራር ምስ ኣጋጠመ ክንከላኸል ነይሩና ፅቡቕን ኢና ተኸላኺልና ስለዚ ኣብ ማድሪድ ሓደ ቀሊል ዕዮ ገዛ ይኽህልወና ምዕዋት ጥራይ ካብዚ ንላዕሊ ካልእ ንሓስቦ ነገር የለን ኢሎም ማድሪድ ንኣታላንታ ወሲኽካ ኣብ ታሪኻ ኣብ ፀወታታት ቻምፒዮንስ ሊግ ኣብ ልዕሊ 60 ጋንትታት ተዓዊታ በዚ ኣሃዝ ድማ ምስ ሙኒክ ተደሪ ሪባ መራሒት ኮይናላ ቶተንሃም ቱማሊ ኣብ ሜዳ ኣብ ልዕሊ ኦስትሪያዊት ክለብ ወልፍስበርገር ብመሰረት ዘመዝገበቶ ገፊሕ ናይ ኤሮፓ ሊግ ዓወት እቲ ኣብዛ ግጥም ዚኣ ዝተመሓየሸን ብሉፅ ብቕዓትን ዘንፀባረቐ ዴሊ ዓሊ ኣብ ናይ ፕሪምየር ሊግ ጋንታ ቶተንሃም ኣተኩሮ ክግበረሉ ከም ዝኽእል ሆዜ ሞሪኖ ገሊፆም ኣብዛ ግጥም ዚኣ ዴሊ ዓሊ ሓንቲ ብልእቲ ሸቶ ከመዝግብን ከሎ ክልተ ካልእ ናይ ሸቶ ዕድላት ድማ ንደቂ ጋንቲኡ ፈጢሮም ነዚ ግጥም ብዝምልከት ሞሪኖ ኣብ ዝሃቦ መግለፂ ፅቡቕ ፀወታ እዩ ነይሩ ናብ ዝቕፅል መድረኽ ሓሊፍና ኣለና ብከምቲ ዝደለናዮ ኣገባቢና ኣብዛ ግጥም ዚኣ ተዓወ
ተጻዊትና ናይ ህጹጽ ግዜ ስትራቴጂስ ባህል አይድሌናኒ አብዝበዝሐ ካፕቴናይ ጾታ ግዜ ጽቡቂና ተጻዊትና ኩለንተን 4 ሸቶታ ድማ ብሉጻት ኔራን አብዛ ግጥም ዚ አዘይ ተሐጎስ ኩሉ ተጻዋታይ አይ ነበረን ኩሎም ሰንበት አብዘልና ናይ ፕሪሚየር ሊግ ጾታ ክስሎፊዮም ማለት ግን አይኮነን ክብል ተዛሪቡም በዛውት ዝ ተሐጊዛም ሲቲ ድህር 2010 15 16 ንፈለም አዋና መድረክ 16 ጾታታት ኢሮፓ ሊግ ሰጊራ ደሊ ዓሊ አብ ሐደ ግጥም አብ 3 ሸቶታት ጋንቱ ኹዋሳ ድህር ተሐሳስ 2010 ሸውዓተን ንፈለም አዋኒ አመ በል 16 ዓመቱን 330 ሸውዓተን ማልታትን ዳነስካር ለት እትኻል አይዝናሰም አብ ናይ ኢሮፓ ሊግ ጾታታት ንሸቶ ዝኸውን ዕድል ዝፈጠረ ተጻዋታይ ኮይኑሎም እትቀዳማይ ናይ 2010 15 ካይሊያን ኢምባፔዩ ናሃግራውያን ጋንስታት እንግሊዝን ጀርመንን አብ ከቢድ ውድድር ጸሚድ ወንዝ ነበረ አከፋፋል ባየር ሙኒክ ጀማል ሙሳይላም በደረጃ አህጉራው ጾታታት ናሃግራዊት ጋንታ ጀርመን ኩክል ከምዝ ወሰነ አፍሌቶም ጽባህ አርቢ መበል 18 ዓመቱ ዝመልእ ሙሳይላም አብ 2019 ካብ ቤት ትምህርቲ ኩዕሶ እግሪ ቸልሲ ናብ ሙኒክ ብኸባቢ 250,000 ፓውንድ ተሰጋጊሩ ትማል ረውዕ ድማዩ ብወግዒ ማልያ ሃግራዊት ጋንታ ጀርመን ክለብስ ከምዝ ወሰነ አፍሌቶም እዚ እናከፋፈለ ዘጥቅዕ ተጻዋታይ ኣብ ዝሓለፈ ዓመታት ኣባል ሃግራዊት ጋንታ እንግሊዝ ትሕቲ 10 ዓመታት ብምዃን ተጻዊት እዮም በዚ መሰረት ዝሓለፈ ሶሉስ ጋንቱ ኣብ ልዕሊ ላዚዮ 4-1 ክትዕወትን ከላ እቲ ዝነኣሰ ኣምንያዊ ድኤ ካብ ምሕላፍ ጸወታታት ቻምፒዮንስ ሊግ ሸቶ ዘመዝገበ እንግሊዛዊ ተጻወታይ ዝብል ክብሪ ተላቢሱ ነይሩ ማንቸስተር ዩናይትድ ኣብ ልዕሊ ናይ ማእከል ተኸላኻሊ ሴቪያ ጁልስ ኮንደ ዓብ ተገዳስነት እኳ እንተለዋ ንሙሉእ መውፅእ ዋጉ ማለት 68 ሚሊዮን ፓውንድ ከፍ ኢላ ክትውንኖ ግን ከም ዘይትኽእል ይሕበር ኣሎ ወዲ 22 ዓመት ኮንደ ኣብዚ እዋን ብዘርእዮ ዘሎ ብቕዓት ሓደ ካብቶም ዝበለፁ ናይ ማእከል ተኸላኸልቲ ኤውሮጳ ይኮይኑ ዘሎ ዝሓለፈ ክረምቲ ማንሲቲ ኣብ ውዱ ሰዓት ዝኣተኩርኣ ናብ ሩበን ዲያዝ ኣዚራ እምበር ክትገዝኦ ተበግሶ ወሲዳ ነይራ ሴቪያ ንዚ ብርቂ ተኸላኻሊያ ንዝነውሐ ግዜ ንምሓዝ ድሌት እኳ እንተነበራ እንተኾነ ግን ኮሮና ቫይረስ ዘህ ደሮ ፋይናንሳው ጽልዋም አመን አተሃስያ ስለዘላ ልክዓዋጋ እንተ ዳርኺባትሉ ክትሸጦያ ኮንደ ኣብዛ ዓመት ስፖርት ብማልያ ሰብያ 32 ግጥማት ዘካየደ ክኸውን ከሎ 3 ሸቶታት ድማ ኣቑፂሩሎም አሰልጣን ባርሴሎና ሮናልድ ኩመን እቲ ኣብ ናይቲ ማለት ጸወታ ኣንጻር ኤልቼ 2 ሸቶታት ዘመዝገበ ሊዮነል መሲ ካብ ካልኦት ደጋንቱ ሓገዝ የድልዮ ከም ዘሎ ገሊጹ ኣብዚ ግጥም ሜሲ 2 ሸቶታት ብምዝጋብ ንድምር ናይ ዝዓመት ሸቶታቱ ናብ 18 ኣደይቡ ወይ ንሜሲ ዘድነቐን ገዳይም ተጻወቲ ዝነቐፈን ኩመን ኣነ ገዳይም ተጻወቲ ብቕዓቶም ከም ሓይሹ ኣለዎም ዝብል ዘለኹ እንተላይ ንሜሲ ኮንኩን ንሱ ኣብ ነፍስ ወከፍ ግጥም ሸቶ ዘመዝግብ ዘሎ ተጻዋታ እዩ ሜሲ ኣብ ጋንታና ለውጢ ዝገብር ዘሎ እዩ ነዚ ድማ እዩ ኣብ ዝሓለፈ ግጥም አሪኡና ክብል ተዛሪቡ ኣብዚ ትማሊ አንጻር ኤልቸ ዝነበረ ግጥም ኮማን ንግሬዝማንን ደንበለን ኣብ ወንበር ተቀየርቲ እዩ ኮፍ ኣቢልዎም ባርሴሎና በዚ ትማሊ ዘመዝገበ ተዓወት ተሓጊዛ ካብታ ኣብ ካልኣይ ደረጃ ትርከብ ማድሪድ ብ2 ነጥቢ ካብታ ሓደ ተረፍ ፀወታ ዘለዋ መራሒት ኣትለቲኮ ማድሪድ ድማ ብ5 ነጥቢ ተፈልያ ኣብ ሳልሳይ ተርታ ተሰሪዓላ እንቲ ብዙሓት ዓበይቲ ጋንታት ኤውሮጳ ሲሒቡ ዘሎ ኣካፋል ሌስተር ሲቲ ዩሪ ቴሌማንስ ምስ ጋንቱ ኣብ ጉዳይ ምንዋሕ ውዕል ይዘራርብ ከም ዘሎ ተገሊጾም ሌስተር ሲቲ ነዚ ወዲ 23 ዓመት ቤልጅማዊ ኣከፋፋሊ ንሶሙን 100,000 ፓውንድ ክትከፍሎ ወዲኣቶላ ኣብ ልዕሊ ዝኣከፋፋሊ ናይ ነዊሕ እዋን ኣድናቆት ዘለዎ ኣሰልጣኒ ናይ ሊቨርፑል የርገን ክሎፕ እዩ ቴሌማንስ ገና ወዲ 16 ዓመት ከሎ ብማልያ ኣንደርሌች ናይ ቻምፒዮንስ ሊግ ግጥም ዘካየደ ተጻዋታ እዩ እዚ ቤልጅማዊ እታ 2016 ዋንጫ ፕሪምየር ሊግ ዝዓተረት ሌስተር ሲቲ ኣብ ትሕቲ ብረንዳን ሮጀርስ ተወሳኺ ዓወታት እውን ክትዓትር ትኽእል እያ ዝብል እምነት ስለ ዘለዎ እዩ ውዕሉ ከናውሕ ወሲኑ ዝፀንሐ ውዕል ናይ ቴሌማንስ ኣብ 2023 እዩ ዘብቅዕ ነይሩ እቲ ውዕሉ ኣብ ዝመፅእ ዘሎ ክረምቲ ዘብቅዕ ስጳኛዊ ኣከፋፋሊ ማንቸስተር ዩናይትድ ዮዋን ማታ ብብዙሓት ዓበይቲ ጋንታ ሰርያ ኢጣልያ ይህደን ከም ዘሎ ተገሊጾም ማንቸስተር ዩናይትድ ንውዕል እዚ ስጳኛዊ ብሓደ ዓመት ከተናውሑ ዘኽእል ዓንቀፅ ኣብቲ ኩንትራት ኣስፊራ እኳ እንተኾነት እዚ ገዲማ ኣከፋፋሊ ሎም ዓመት ኣብ 8 ግጥማ ጥራዩ ኣብ ሜዳ ፀወታ ተራእዩ ኣብ ልዕሊ ማታ ልዑል ተገዳስነት ዘርእያ ዘለዋ ክለባት ጁቬንቱስ ሮማን ኢንተር ሚላንን እየን ማታ ኣብዚ እዋን ኣብ ማንቸስተር ዩናይትድ ብዘለዎ ፅልዋ ዕጉብ እኳ እንተኾነ ተወሳኺ ናይ ፀወታ ግዜ ክደሊ ግን ግድነት እዩ እታ ኣብ ዝሓለፈ ዓመታት ንሉካኩን ኣሽሊ ያንግን ካብ ማንቸስተር ዩናይትድ ዘፈረመት ኢንተር ሚላን ነቲ ፀንሐ ዝምድና ተጠቒማ ነቲ ገዲማ ኣከፋፋሊ ናብ ሚላን ንምስግጋሩ ኣብ ክረምቲ ሓያል ፃዕሪ ክትገብር ምዃና እዩ ከሎ ገና ዝግለፅ ዘሎም ማታ ኣብ 2014 እዩ ብ37.1 ሚሊዮን ፓውንድ ካብ ቸልሲ ናብ ማንቸስተር ዩናይትድ ተሰጋጊሩ
ቸልሲ ንአጥቃይ ዶርትሙን ኤርሊንግ ሃላንድ ምፍራምተ አትሰራሐላ ኾይና ታሚ አብርሃም ወዕሉን ምን ዋህዝ ዘራረበሉ ምክንያት ከምዚ የለገሊጹ ይባሃላሎ ቸልሲ አብ ክረምቲ ተቀዳማይ ዕላማ ጌራቶ ዘላ ተጻዋታይ ሃላንድ ምኻኑ ብዝተፈላለየ መንገዲ ክግለጽ ጸኒሑናሎ ወዕሉ ኣብ 2023 ዘብቃዕ ወዲ 23 ዓመት ታሚ አብርሃም ድማ ንሃላንድ ኣብ ዝሓቆፈ ቸልሲ ቀዋሚ ተጻዋታይ ክኸውን ዘለዎ ተኽእሎ ትሑት ብምባል እዩ ካብ ዝርርብ ምሕዳስ ውዕል ከንሰሓብ ዝፍትን ዘሎ ቀዳማይ ናይ መወዳእታ ንድሌ ታሚ አብርሃም ኣብ መስመር መጥቃዕቲ ቸልሲ ቀዳማይ ተሰላፊ ምዃን እዩ ሃላንድ ድሕሪ 2022-65 ሚሊዮን ፓውንድ ናብ ዕዳጋ ዝቐርብ ተጻዋታይ እኳ እንተኾነ ቸልሲ ግን ተወሳኺ መጠን ገንዘብ ንዶርትሙንድ ከፊላ ነቲ መስርሕ ኣብ ክረምቲ ንምጭዋይ እዩ ትሰርሓላ ብዙሓት ተንተንቲ ከምዝገልፅዎ ድማ እታ ጋንታ ብውሽጢ ውሽጢ ምስ ወኪሉን ሓለፍቲ ዶርትሙንድን ዕቱብ ዝርርብ ተካይዳላ አብራሞቪች ብህሉ ቁመና ጋንቱ ኣብ ትሕቲ ቶማስ ቱሸል ኣብ ዕግበት ተሰሚዕዎ ስለ ዘሎ ኣብ መዓላ ዕድግ ናይ ተጻወቲ ዝውዕል ከባቢ 260 ሚሊዮን ፓውንድ ንኽረምቲ ሰሊዑ ከም ዘሎ ይሕበር ካብ ነገር ኤርሊንግ ሃላንድ ከይወፃና ማንቸስተር ሲቲ ድማ ነዚ ኖርዌጃዊ ኣጥቃዒ ጥራይ ዘይኮነ እንተላይ ወዲ ጋንቱ ጂዮቫኒ ሬይና ደሪባ ንምውሳዶም ትበጋገስን መፅናዕታታት ተፃፍፍን ከም ዘላ መርበብ ሓበሬታ 90 ሚኒት ኣብ ገጻታ ስፊራ ኣላ ማንቸስተር ሲቲ ነዞም ክልተ መንእስያት ተፃወቲ ንምግዛእ ክሳብ 100 ሚሊዮን ፓውንድ ሰሊዓ ኣላ ሃላንድን ኣሜሪካዊ ጂዮቫኒ ሬይናን ምስ ማንቸስተር ሲቲ ስድራ ቤታዊ ምትእስሳር ከም ዘለዎም ይዝሕበር ኣቦ ሃላንድ ኣቐዲሙ ተፃዋታይ ማን ሲቲ ከም ዝነበረ ዝፍለጥ ኮይኑ ኣቦ ጂዮቫኒ ሬይና ክላውዲዮ ሬይና ካብ 2023 ክሳብ 2027 ማልያ ማንቸስተር ሲቲ ወዲ ውስጥ ተጻወተ እዩ ከምታ ቀዲሙ ዝተገልጸ ኣብ ውድድር ምፍራም ሃላንድ ቀንዲ መወዳደርቲ ማንቸስተር ሲቲ እትኸውን ቸልሲያ ብማልያ ሊድስ ዩናይትድ ኣዝዩ ብሉፅ ብቕዓት ዘርኢ ዘሎ ብራዚላዊ ራፒናም ኣተኩሮ ኩለን ዓበይቲ ጋንትታት ፕሪምየር ሊግ ስሒቡ ከም ዘሎ መርበብ ሓበሬታ ESPN ሓቢራ ነቲ ኣብ ልዕሊ ዝኣጥቃዓ ዝረአ ዘሎ ተገዳስነት ኣመልኪቱ ኢጣልያዊ ጋዜጠኛ ጂያን ሉዊጂ ሎንጋሪ ከምዝገለጾም ኣብ ክረምቲ ሊቨርፑልን ማንቸስተር ዩናይትድን በዚ ብራዚላዊ ኣብ ከቢድ ቅልስ ክኣትዋ ይኽእላ የን ራፒናን ብሩኖ ፈርናንደዝን ኣብ ስፖርቲን ሊዝበን ብሓንሳብ ኣብ ዝተፃወትሉ ፅቡቕ ምውሃድ ስለ ዝነበሮም ዩናይትድ ብመንገዲ እቲ ዝሓለፈ ዓመት ኣብ ወርሒ ጥሪ ዝገዛእቶ ብሩኖ ኣቢላ ንልቢ ራፒና ክትቆጣጠር ከም እትኽእል ዓብ እምነት ከም ዘለዋ እዩ ዝግለጽ ሊድስ ነዚ ብሉፅ ተጻወታይ ዝሓለፈ ክረምቲ 17 ሚሊዮን ፓውንድ ሂባ የገዚኣቶም ስለዚ እንተ ወሓደ ልዕሊ 25 ሚሊዮን ፓውንድ ከም እትሓተሉ ርጉፅ እዩ ራፒና እቲ ዝበለፀ ብቕዓቱ ኣብ የማናይ መስመር መጥቃዕቲ እናተሰለፈ ስለ ዘንጸባርቆም ሊቨርፑል ድማ ኣብ ሸንኽ ሜዳ መሓመድ ሳላሕ ስለ ዘለዋ እቲ ምስግጋር ክውን ክኸውን ዘሎ ተኽእሎ ጸቢብ እዩ ዝብሉ ወገናት ብዙሓት እዮም ኣጥቃዒ ኢንተር ሚላን ሮሜሉ ሉካኩ ኣብ ጋንቱን ከተማ ሚላንን ዘሕልፎ ዘሎ ህይወት ልክዕ ኣብ ቤቱ ከም ዘሎ ኮይኑ ይስምዖ ምህላው ብምግላጽ ካብ ህልውቲ ጋንቱ ናይ ምውፃእ ዝኾነ ሓሳብ ከም ዘይብልዎ ኣረዲኦም ኣብዚ ዝሓለፈ ሰሙናት ማንቸስተር ሲቲ ነቲ ኣብ መስመር መጥቃዕታ ምስ መጉዳእትን ትሕቲ ብቕዓት ምዃንን ኣጉየሮ ኣጋጢምዋ ዘሎ ሃጓፍ ብሉካኩ ክትሽፍኖ ከም እትኽእል ክግለጽ ጸኒሐ እዩ እዚ ቤልጅማዊ ዝሓለፈ ሰሙን ኣብ ማሕበራዊ ገጽ ትዊተር ብደገፍቲ ማንቸስተር ዩናይትድ ናብታ ናይ ቀደም ገዛኻ ዝኾነት ከተማ ማንቸስተር ማዓሲኻ ትምለስ ዝብል ቶ ምስ ቀረበሉ እቲ ወዲ 27 ዓመታት ቃዒ ኣብ ቤተይ ኮየ ዘለኹ ክብል እዩ መሊሱሎ ሉካኩ ካብ ማንቸስተር ዩናይትድ ናብ ኢንተር ሚላን ካብ ዝሰጋገር ኣብ 58 ናይ ሰሪኣ ፀወታታት 40 ሸቶታት ኣመዝጊቡ ዝሓለፈ ሰንበት ጋንቱ ኣብ ልዕሊ ሚላን 3 ብባዶ ክትዕወትን ከላ ሓንቲ ሸቶ ብምዝጋብ ንመሪሕነት ጋንቱ ኣብ ቅድሚት ናብ 4 ነጥቢ ከም ዘደየቦ ይፍለጥ ኮንፌደሬሽን ኩዕሶ እግሪ ኤሮፓ ማለት ዩኤፋ ናይ ፍጻመ ፀወታታት ቻምፒዮንስ ሊግ ኤሮፓ ካብ 2024 ኣትሒዙ ኣብ ከተማ ኒውዮርክ ሕብራት መንግስታት ኣሜሪካ ክካየድ ሓሳብ ከም ዘለዎ ተገሊጹ እዚ ኮንፌደሬሽን ንቁፅሪ ተሳትፍቲ ጋንታታት እዚ ውድድር ካብ 32 ናብ 36 ክዕብዮ ይሰርሕ ከም ዘሎ ይፍለጥ እቲ ኣብ 2016 ዝተመርፀ ህሉ ፕረዚደንት እዚ ማሕበር ኣሌክሳንደር ሰረፊን ብዛዕባ እዚ ጉዳይ እዚ ኣብ ዝሃቦ መግለፂ እዚ ነገር እዚ ብዕንቆት ክንዘራርበሉ ዘለና ፅቡቅ ሓሳብ እዩ ሰባት ካብ ኤሮፓ ናብ ኒውዮርክ ከድካ ምፅዋት ከቢድ ክመስሎ ምኽእል እዮም ጋንታታት ፖርቱጋል ናብ ኣዘርባጃን ብምኻድ ዘካይድኦ ግጥም ካብዚ ናይ ኒውዮርክ መንገዲ ዝፈልዮ ነገር የብሉን ንደገፍቲ እውን ተመሳሳሊ ኮይኑ ይስምዓኒ ክብል ተዛሪቡ ዩኤፋ ብመሰረት ሒዝዎ ዘሎ መደብ ናይ ሎም ዓመት ናይ ፍጻመ ፀወታ ቻምፒዮንስ ሊግ ኣብ ኢስታንቡል ቱርኪ እዩ ክካየድ ብድሕሪኡ ክሳብ 2024 ኣብ ዘሎ ዓመታት ድማ ኣብ ሩስያ ሴንት ፒተርስበርግ ሙኒክን ዌምብልን ክካየድ እዮም ዩኤፋ ድሕሪ 4 ዓመታት ነቲ ናይ ፍጻመ ፀወታ ናብ ኣሜሪካ ከም ዘቕንዕ ክገብሮ ዝሓስብ ዘሎ ልዑል ኣታዊ ንምርካብ እዮም
كبرات تختاتلتين لو ميستر الوت حستوف فصاميتات سبورت ابزي تزازيمولم ابسعب كلمه دبات نقسام نراقب سلام وسناي نقولنام.